نجزابر كاب مدري أمسكنوا أتم قبلات بحر معامو كلهم أتم هون بردنا سايتان جمال قالوا تسلطوا حبوبلان التسلط حبوبلان أتم آخران كربيت كلهم فريت عوام صحدتات كلهم عراويت كلاتكم انسسات لما متبلوا نفرتي أعوال نجستات مدرن كلاتكم أحزاب مسافنت كلاتكم فررتي مدرن أقوازن قرازوتن عبيتن مسنعشتو سمو بينو لأوليو قرمو عبل السماء مدر يومو نسم اغزابير مسكنو نهزون قرني على سلازي كلهم قدسان دق إسرائيل أتي سقربو حزبي يمسكنو الله هللويا هللويا آمين هللويا قدوس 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ማ ነበረ ነቲ መሲሕ እግዚአብሔር ከይራአዮ ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ቃና ቤተ መቅደስ መጽ ወለዱነተ ኢየሱስ ጻን ከም ስርዓት ገገብሩሉ مسأته سمعن دماوي دحافونا أملاكهم كم زنا بلا بارخو وقويت عينتنا عذاب مقلاص برهان حزب إسرائيل بن كبرت خونا بكر مخلف زود دال خايو مدحان كعينتي كبر آياس حج خم تزرب خان باري خاب سلام تفان وإخابله مسجانا نجزابير أملاك يكون أمين أو كروسس أملاكنا مسير بخان منفس قدسن لو من كل ساعة نسجد الكالونا أمين آمين او كريستوس املاكنا مسير ابغان منفس قدسن لمن كل ساعه نسجدل كالونا امين كفلتات انه ابقد ما تقنو فرادي كم قوم تدالي الله اتي اب مغغايز حلف ادمي نكونني نفردن بقوس لزخونه ببسي حاتياتي رأدن انقطقطنا الله كن كنفسي جينا مريت نبريكا بحلو خستنسه مكنياتو مريت أب مقابر أيود سونيو أب موت كعزز كرويلبون أب جهنمون زمسكنو يلبون مو كابدك أستحكي التنسيق أخي ناب مدحان أخي من السها أو أملاقي مهارنن أدهنن نابركي تمحصني سبحات لأب وولد ومنفس قدوس موال سب زي ودا زي عالم زي كان نزل عالم زنبر انت زخون سي نفسي نتصور زخانة مخنيات مهار لوكي نيرو جنكا اتي سيوف زخانة تقبارات كن اتي حماق اكاين اب قدمي اتي حق انيامس زقلع اب ايرا اب عرات حدا عن تستحكي اتي شللت النوت شلتني كدانا زقاخي إن كلهي أنا أنت يو إتي اتهك يوم السيو كريستوس عملاقي بدا عزيزة فرحة السنبد نتيجة العالم فرحة انبركاخ باتي ملوكتاوي نتبرقاوي برهان انقد قطعله أنا حسوم دوكس دنوس عب عراتي دك إسازلو عب هوتايون زي قدوس زخانكو نايتي تقبل قرص عمنت بموساد عفلبي إنا وقعكو عملاخي أنا قبنينا يومو يقرب للي إبلالله يجيني وزلفني والعالم عالم آمين آمين بارخي اتقلطف صلال رديتكي زرقحي نتي اب حلناي كم معبل زقماتل كفو حسابات كاباي ارحقيو نتا حممت نفسي بخونتنت ازيو حلواتات افيوالمو ناب صلوتن من احن ابغسيا مغنياتو نسخي كاليتن محرت اتلمن الايتن عدن اخي عدن من هيوت نغسين املاخين غويتا يسوع كريستوس تسفاي إخي آمين وقويتا
بزالي تزيانا عمو بزي حاجات نحضر حلونا وأملاك أبوتاتنا نسخا بروخيها بركة كازي بزيحي قدسم كاون نزل عالم كبر زملايو آمين وقويتا خم تابخات وكلنا يزلنا محرت كخم وتخنا لنا هاي تقولنا عخاي سبيا اللوا نسخا خابوان ومقبتهبو وأملاخنا مدحنينان وتسفخ الله وسنات مدرس معنا وقويتا نسخا خابز عليه نزل عالم تدحننا تعقبنا آمين وقويتا بروخي خامو فردخا مهارني وقويتا بروخي خامو حقنت كارداني وقويتا بروخي خامو خبرها اللي وقويتا محرت كان زل عالم ينبر وقويتا نعين تقباري إلكا كاولدنا ولدو معقوبي سلزخون كاي تنسقني وقويتا ينعاها بدي لأمو مهارن نفسي أدهنان النابلكو سلا الله وقويتا أبغات وكيل اللهم وادحنني فأدكا خقبركا مهارني نسخا أملاخي فالفالي هوتيخا ببرهان كادماينا برهان النرئي محرت كان أبتم زفلتوها كبرخا خانا بكون عاثل بتمسا سقان برخة مسقانان بحقنا تكايو وقد معلم زنبر كان نزل ألم تنبر زلخان أبون ودن منفس قدسن نعخا مسقانان وداسين قرماني قبا لمن كل ساعة نزل ألم آمين ولو علقويتا بأخام إمانن نسم كام زمارن سنا إمو محرت كابزات صبح حقنا تكادما ليت أزنتو آمين وداسي قدوس سلوس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ እግዚአብሔር መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወድን መንፈስ ቅዱስን ኩሉ ሳን ዘለዓለም ዓለም አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበልና ኦ ጎይታ ንሕማት ብኻብ ፀሓየሞ ምእንቲ ትቅዱስም ካይል ካፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ናሕዋትና ናሓትና ከዓ ነፍሰ ማዕርፍ ኦ ካብ ኃጢአት ንዝኾንካ ጎይታ መሐረና ኦ ካብ ኃጢአት ንዝኾንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ አሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን أوزت يا مريم بناي قدس جبريل ملا سلام تا سلام لك الله حلنا غدن قليخي بسقاخون دن قليخي أدي جابير صباط قويتا سراوي سلام لك الله نسخكا نسبرختي خي فركر سوم برخي أوم لتسقى جابير مساخي أوفست الدس بلكي حتياتنا خسر يلنا نفت ودخ إياس كرسوس من تانا محرت لمن لنا أمين. Hail to you. We ask you, O Saint, full of glory, the ever Virgin, the Theotokos, the Mother of Christ, lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Amen. مأتو ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡኻን ነፍስና ስለ ዝሓነናን ነመስግነኪ ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓታ ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ንኽብሮን
ጎይታ መሐረና ጎይታ መሐረና ጎይታ ባርከና አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ውሃድን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ሰብ ማዕረ ዝኾነ ካብ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕንነትና ካብ ሰማይ ዝወረደ በመንፈስ ቅዱስ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤላዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታት ተፈልዩ ተንሲኡ ብክብሪ ናብ ሰማይ ዓረገ ኣብ የማን አቡኡ ተቐመጠ ከም ብሓድሽ ንህያውያን ንሙታንን ክፈርድ ብክብሪ ክመጽእ እዩ ንመንግስቱን መወዳእታ የብሉን ጎይታይን መሕዮን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወትን ተስፋን ንገብር አሜን። ኦ ጎይታና ጸሎትና ሰሚዕካ ሓጢአትና ሕደገልና ክሪያ ላይሶን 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 ክሪያ ክሪያ ላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ ትመልኽ እግዚአብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና ይቕረን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንታና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ቅረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን። በከመ ምሕረትካ አምላክነ ዋኮበከ አብሳነ በክመ ምሕረትከ አምላክነ ዋኮበከ አብሳነ በክመ Aku
ምሳን ጎይታ ብቕዓት ጎረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ'ውን ኣብ ምድሪ ይኹን ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰና ንድግልና ካብ ክፋር ኣድነና ምዕራፍና ይተእትወና መንግሥትን ሓይልን ክብርን ዘለኣለም ናይማ ኣሜን ማርያም ናይ ቅዱስ ገብርኤል መልአክ ሰላምታ ሰላም በቃ ሕልና ከድንግል ስጋኹም ኣደ እግዚአብሔር ጎይታ ሰራዊት ሰላም በቃ ንስኻ ባንስቲ ብርኪ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ወጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓርቐናን ሕደገልናን ብኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብጸጋን ብርህራይን ትምፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኸን ርሕሩሕን ነቶም ኣነ ዝቐዳማዮም ሓጢአተኛታትን ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምን ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያት ብርድኣና ህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብርኹ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ ፈቃድካ ኣብ ሰማይ ከምኡ'ውን ኣብ ዕለት እንጀራና ለማሃበና በደልናን ኣውሳና ንሓደግናሎም ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ክድንግል ይኹን ስጋኹን ድንግል ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ፍረ ከርስኹም ብርኺ ምልእተ ጸጋ እግዚኣብሔር ምሳኺ ኦ ፍስን ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወጎይታ ምሕረት ካብ ሌላና ቅጥፋት ውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምጻእ ዘሐጉሰና ሕያውነትካ ይገለጽ ወጎይታ ካብ ኩሉ እኩን ካብ ኩሉ ሰታትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናን ኣብ መንጎ ካልእ ሰላም ግበር ንተጋገየ ናባኻ ትመልሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዘቆናሉ ግዜ ትሰምዓና ድኻምና ትጸውርን ሓጢአትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ስመ መሃሪ ውእቱ እግዚአብሔር አምላክነ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ'ውን ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ኩሉ ክፉ ኣድሕነና ብራ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ድንግሊኺ ድንግሊኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ረገስኹም ብሩኽ እግዚኣብሔር ምሳኺ ኦ ፍስእቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ረሃብ ሄር ወዲ ኣብ ስለ ዝኾንካ ናብዚ ዓለም ዝተቀለጽካን ደቂ ሰብ ክትካናኸንን ከተዕቢን ከኣኻ ንሕርያትካ ሰናያት ተብ ንስኻ ኢኻ እሞ ንዓይኒ ባርያኻ ኩሉ ኣብ ሰናያትካ ሃበኒ ዝባኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለጽካ
كما خاخ محارن قدسنا أملاق منا الله حجر ما كم زفرها أرولنا كم عيت محرد كاد ما بس أنا دمسس لو من كل ساعة نزل عالم يأذيني وزلفني ولا عالم لتنبر أملاقنا بملعات التمسجان انتو ودسنا قدس مادر كازخون الدارش كناتو زعدل كان نسغاي خامس كان قدسنا حنا حسبنا يسرك مسغان نفيل كان نسغانا كلنا محطنتان لما نتقبل سماع مستر كان السؤال سنة أنا ما أذاب إمنة هابنا نخلنا بزي ميتشنا أم بزي سرتم بزي معنك فنحلو نجارنا كم من دلاس نعيتنا ما كابن معت نفسنا وكم نحتيات متان رحم صلت كلهم تم كافترة عالم زسمة رخام سم بأخذ رحنا حوسنا بحد ودخا مسؤول مسمن فز قدس مسجانا صنعتهم بأذل لك على من كل ساعة نزل عالم يأذيني زلفني ولا أعلم أنت سلاسي سلاسيك أنت ناويك أنت ردتك أنت تسبيتك لدتك محصنات صورك أنت داويها لقسساك أنت أبراكيها لحقفاك أنت أتباتيها لحسناك أنت كنافرها لساماك أنت زبانا زحزنك أنت كاريها نشوف أمسليك أنت قدرتك أنت تمكتك أنت صومك أنت مامك أنت تزوجك أنت صفاتك أنت تسبوك كرانك أنت كسفتك أنت كراتك أنت كنوتك أنت سكلتك أنت موتك أنت رزتك أبوك أنت وزتك دمك أنت قدرتك أنت زهرك
በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ቃራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘበሰበከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስተ ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰበከ ውስተ ቦል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠበልከ ባጽርት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተቀጸርከ አመ ሰሙነ
كما ሕፃን በእንቲአነ አምላክነ ወመድኃኒነ ክርስቶስ ዘልህቅ በበህልቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ ሰላሳ መዓልተ ሰላሳ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራዊ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቆመ
ሰላሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍኡከ መጻሕፍትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቀጸሉከ አክሊለ ሦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገጹከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ
ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ስምዐነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትኬንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ወካዕበ ናስተበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበቆን ወድስ ቤት አምሪሃ ብዝሃ ለመጽባት ንጉሥ ለትነብሩ ተንሱ ወለታረሙ ማአብሱ ማርያም በቃለ ስብሐት ጸውዑ ቆሙ ጽምኦ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መራተ አብ ወእመ በጊኡ ሉርታ
ማርያም ወብሩክ ፍሬከ መራኔ ኩሉ ኢየሱስ ክርስቶስ ተሳለን ጰራቅሊጦስ መንፈሰ ጽድቅ ስረለነ አምሳልነ ረዳኢ በጊዜ ምንዳቤ ወሐዘን እስመ ዘበኔ ገባል ወለጻድቃን እምግባሮሙ ትምህሮሙ ሰናይ ለእመ መሃርከን ውእተ አሚረ ትሰመይ ማሪ ሃሌሉያ ሃሌሉያ ቅዱስ መሐሪ ተዘከረነ በጻድቅ መሐረነ አብ ሃሌሉያ ተሳሃየነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በጻድቅ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ በጻድቅ ከንፌኑ ስብሐት ወለከናርገ መሐሪ ኃጢአትነ አስተስሪ ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በበዛ ምሕረት ወፈሉ ሳይለከ ላዕሌነ ውእቱ ሳይል ሃሌሉያ ማረነ
وتسهل إتعطفأنا كذكرك زدك اسم ماري عبد يسيوئك كهالي زوست عدنو زوست عدنو نسألو اسمع يا كل زسالو سبحان لطو يلالو هاليلويا أبديت لطو يلالو هاليلويا بالكريستوس هاليلويا هاليلويا منو كل مقبار كوي عن عشرس هذا أملاك عم حسن نفسي عم حسن نفسي عم حسن نفسي أملاك مهرت هذا نقوس سبحات بأجزية وأملاك
ኩሉ ምግባር እኩይ አድህና ንሳሎ ናስተምህሮ ጻድቅ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ ረዳኤ ምድዋን ናብየ ከተማየ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዚ ሕዙናን ናብየ ከተማጸነ ዘይክል ኩሎ ዋልቦ ዘይሳኖ ወበከመ አቀብከነ እምነግሥ ከሰርክ እቀበነ እግዚኦ እሰርክ እስከ ነገ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስለተነ ወስረይ ኩሎ ኃጢአተነ ስማይ ጸሎተነ ወስለትነ ዘሰማይኮ ጸሎቶ ወስለቶ ለዘላለም ተወከፍ ምህላነ ሰላመከ ሀበነ ወማእከሌነ ይትራከሚት ማዘጀ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንዚአነ አረድዎ ወጀመድዎ ወዘረው ስጋው ከማሐመድ ወወሰድዎ አበሰባስ ረደፀ ምድረ አንሥአ ሙታነ አባ ጊዮርጊስ በሰላም አለ ወመንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማይደር ሰላምነ ቅድስት ደብተራ እሞሙ ለሰማዕት ወህቶሙ ለመላእክት
ሀበ ማርያም ባርከኒ አባ እንሳኤ በረከት በሰላም ለቅድስ ቤተክርስቲያን አባ ባርከኒ እንሳኤ በረከት መልአከ ሰላምነ ሊቀ መላእክት ሚካኤል ስአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ላበራ ለማርያም ወይላ ወልድ ወልድ ወይነግስ ለቤተ ያዕቆብ ዓለም ዋልቦ ማይለቅ ለሰላሙ ንሃቤየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ንዑ ንስግድ ወንግነይ ላቲ ንዑ ንትፈሳህ ወንታሰይ ባቲ እስመ እመ ኢቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት መጎስቆቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ
مقوس مسقل وهاب ترديئت وتريها له معك كلكم Oh
مهرنا كرسو بنت مريم مهرنا كرسو ميكائيل مهرنا كرسو بنت ميكائيل مهرنا كرسو ميكائيل مهرنا كرسو بنت ميكائيل مهرنا كرسو ميكائيل مهرنا كرسو بنت ميكائيل مهرنا كرسو جبرائيل مهرنا كرسو بنت جبريل مهرنا كرسو جبرائيل مهرنا كرسو بنت جبريل مهرنا كرسو جبرائيل مهرنا كرسو بنت جبريل مهرنا كرسو رفائيل مهرنا كرسو بنت رفائيل مهرنا كرسو رفائيل مهرنا كرسو بنت رفائيل مهرنا كرسو رفائيل مهرنا كرسو بنت رفائيل مهرنا كرسو ملائكة مهرنا كرسو بنت ملائك مهرنا كرسو ملائكة مهرنا كرسو بنت ملائك مهرنا كرسو ملائكة مهرنا كرسو بنت ملائك مهرنا كرسو نبيات مهرنا كرسو بنت نبيات مهرنا كرسو نبيات مهرنا كرسو بنت نبيات مهرنا كرسو نبيات مهرنا كرسو بنت نبيات مهرنا كرسو يوحنس مهرنا كرسو بنت يوحنس مهرنا كرسو يوحنس مهرنا كرسو بنت يوحنس مهرنا كرسو يوحنس مهرنا كرسو بنت يوحنس مهرنا كرسو هواريات مهرنا كرسو بنت هواريات مهرنا كرسو هواريات مهرنا كرسو بنت هواريات مهرنا كرسو هواريات مهرنا كرسو بنت هواريات مهرنا كرسو سمايتات مهرنا كرسو بنت سمايتات مهرنا كرسو سمايتات مهرنا كرسو بنت سمايتات مهرنا كرسو سمايتات مهرنا كرسو بنت سمايتات مهرنا كرسو صادقان مهرنا كرسو بنت صادقان مهرنا كرسو صادقان مهرنا كرسو بنت صادقان مهرنا كرسو صادقان مهرنا كرسو بنت صادقان مهرنا كرسو سنوات مهرنا كرسو بنت سنوات مهرنا كرسو سنوات مهرنا كرسو بنت سنوات مهرنا كرسو سنوات مهرنا كرسو بنت سنوات مهرنا كرسو
ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሰአሊለነ ማርያም ወልድኪ ሳይሎ ይድፈለን ሳሊለነ ማርያም ለለሳቶ ተግባረ ደዊሁ ወልድኪ ንጥፋ በከንቱ ኩሎ መዓልተ ወሌሊተ ኃጢአተ ዘገበርነ በእንተ ማርያምከ እግዚኦ አውርድ እግዚኦ አቁርብ እግዚኦ ቀቦሙ እግዚኦ አይርግ እግዚኦ አይርግ እግዚኦ ቀቦ እግዚኦ ቀባ እግዚኦ ቀባ እግዚኦ ቀባ መካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና መወዳእታና ድማ ፀብቐልና ትወኽ ዘላ ዓለምና ድማ ሰላም ካውርደላ ጾምና ባርኸልና ቅድሰልና ስኻ ትሪኦ ስኻ ትቕበሎ ጾም ግበረልና ንኩሉ ኣካላትና ካብ ሕማቕ ነገር ኣፂምካ ብርሃነ ልደትካ ድማ ብድሓነ ሰላም ኣብፅሓና መልኣካ ቅዱስ ሚካኤል ሊእካ ድማ ካብ ነብሲ ጥፍኣት ካብ ስጋ ጉድኣት ሓልወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉኣ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕድኹ ድንግል ብስጋኸ እውን ድንግል ኢኻ ኣደ እግዚኣብሔር ፅዋት ጎይታ ሰራዊት ሰላም ለክለኹ ንስኸ ከዓ ንስ ብርኽቲ ይኽፍረ ከርስኹም ብርኽቱ ኦ ምልእተ ፀጋ እግዚኣብሔር ምሳኺ እዮ ፍሰት ደስ በልኪ ሓጢኣትና ክሰሪየልና ነፍቲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ስሉስ ማረነ ስሉስ ቅዱስ መሃከነ ስሉስ ቅዱስ ተሳለን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ወድኺ ጸሊልና ለምንልና ኃጢአትና ሓድገልና ወልድን መንፈስ ቅዱስ ክብረን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን ተንስ ለጸሎት እግዚኦ ተሳለነ
ለኩል ምስለ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትሪእዎ ዘለኹም ቅሩብ ጥልያትን ጻድቃን እንደለይ ግና ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግና ይሰምዑ እናታትኩም ገና ዝርእያ ዘሎ ዓንትኩም ንሰምዓ ዘሎ ኣዛንኩም ምጽኣትን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ረስየ ተፈስሑ ጻድቃን በእግዚአብሔር ወለራትአን ይደልዎሙ ክብር ግነዩ ለእግዚአብሔር በመሰንቆ ወለራትአን ይደልዎሙ ክብር ግነዩ ለእግዚአብሔር በመሰንቆ ይደልዎሙ ክብር ግነዩ ለእግዚአብሔር በመሰንቆ ወለራትአን ይደ
ግነዩ ለእግዚአብሔር በመሰንቆ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ከም ቃልካ እምብረና መልኣክካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና ጾምና ባሪካ ቅዱስካ ብርሃነ ልደትካ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ሕልናኸ ድንግል ኢኺ ስጋኻ ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለኩለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ስእቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንኣ ወንጌለ መንግሥተ ወጽድቆ ዘአወፈየን አወፈይኩከ መንግሥተ ሰማያት ቀሪባለሞ መኑን ተነስሑ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 17 ካብ ፍቕዲ 5 ሳብ 11 ወኣቦይ ሕጂ ድማ በቲ ዓለም ከይተፈጥረ ኣባኻ ዝነበረኒ ክብሪ ኣባኻ ኣኽብረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽከሎም ናትካ ነበሩ ንዓይ ሃብካኒ ቃልካ እውን ሓለዉ እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሃብክዎም ንሳቶም ተቐበልዎ ኣነ ካባኻ ከም ዝወፃእኹ ድማ ብሓቂ ፈለጡ ንስኻ ከም ዝለኣካኒ እውን ኣመኑ ኣነ ምእንተኦም እልምን ኣለኹ ናትካ እዮም እሞ ምእንቲ ዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ
كلو ناتي ناتكايو ناتكاون ناتايو أنا ون أباتاتهم كبركو دقيمسي أنا أب على ما ينبرن إيمان ساتهم جنا أب على ما لو أنا ون بخامس الله قدس أبوي نظام ذهب كاني كمان حدا من أنتو كانوا بسمك حلوهم بود زعمن نايزل العالم هوات الله نأمن على قدس وانجيل شدان زنق مسواي زسر كزنقرو مجزينا أملاك المدان يسوع كريستوس من درات نسايم متان مكرم أرجتو سسماي بركة تصقّاه وابترديتو لأجزينا مدان يسوع كريستوس يحلو مسله ومسله كلكم إزبا كريستيان قدوس
ስብሐት ለመንፈስ ቅዱስ ይእዜኒ ወዘልፈኒ ለእግዚአብሔር የሃሉ ምስሌክሙ ምስለ ለአምላክ ርቱ እንሓን ነብስናን ዝኾንካን ዘይትልወጥና ኻና ኣብ መሰረት ጥበባት ንዓቃቢ ኣልባብና ንዕልብና ናዘብራኻልና ጸልማት ሕልናና ርሒቃ ብናትካ እምሮ ዝኸልልካና ንስኻኻ ነትን ጥፋቶ ፈይ ነቲ ሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካ ብትእዛዝካ ድማ ዝተታጠፈ ነቲ እተፈረለኻ ሞቶ ድኻን ተበጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ንስካለና ሊቃነ መላእክቲ ብዘይቋን ምስጋና ማሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ በአኮቴትም ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓም ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወት ባህሪ ሰብ ንምድሓም ስጋት ተገልፀካ ልቀባሮ ጣጥያት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ ስለ ዘጎይታ ንሕና በረትካ ንውድሰካ ኣሎና معمق لبنا نزال ساقزي وداسيا نقرب لنا نفس تخوتها زري نيشنق من فشل زي بلنا تم تسدس قبل مزرو دمنا تام رقرق حتى توحي تم ساقي مدحني نتم يعز حل نكفاز وقال لهم أركم منا نسار كان زمسكر لهم نسعن مدري أم بصدق نزسوع وسمعي نما بلات كدان زغتا ما زعلنا تام رامز كان أمنتم وأمن بسنا بسجان حلن كتكون تغلب تكريسان كن مرازب وقويتاك عرفنا كل ساعة خاننا ودسنا بوام سلمان كسخاب لباتنا نفلت علنا باخام بفقر ودخام قويتانا يسم بمسكانان صنعاتون زلكان زل عالم عالم اجزينا يسوس زبطو لك سبها العالم سبحات الآب لزعان كهن أم كبد نوان سبحات لولف وسنم صنهما سبحات لمنفس قدوس لزهوت أن أم عريم آمين يبلو ملائكة السماء بجدان قالوا سلسوا قالوا بأماني ألسمو بماريام ولادتي لمننا محر أملاخ محرنا يقربها لأملاخ اقرب لنا ملائك قدوس ميكائيل ليكاد ما تراد أن اتصم زد ما سخات ريوس سخات قبلو قبرلنا
برهان الدت كارما بدحنا سلام أبصحنا عالم سلام نزازل لنا يهاجر سلام نهاجرنا نزبنا نقرابتنا منقنا سلام حبنا ترخيب زل سلام دمنا حق سلام قبرلنا أبحمام زلوا فوسلنا بحزن زلوا صننا علنا زعرف ما قص خورسلنا أميام زلوا نسألنا بسقام نفس تعثر تحلنا فحزب ولدم أقبلنا كلهم ولدنا نعبيهم زلنا بارخلنا نعاخذ خونو قبرلنا بنادينا قدس رنقل مريم أم ملادنتنا ملاك ترادعنتنا نبياتنا وريتنا صادق أن سمايتات صلتاي تفلينا كم تنهوري الزمار كايم أب سماياتنا بربنا نبلنا نسوعك لنا سكاي قدس من قصخات انصا فاكام تاب سماي كم دمام مدريخو نعيلك انجيرانا لومي هابنا نحنا نزبدلنا بدلهم كم زحدكنا بدلنا أبسنا دقلنا ككل خفاد احنا ننبذ نفتنا يتجونا من قست حائل كبر نزل عالم متكايمو آمين وغزتي مريم لاي قدوس جبريل ملاك سلامتا سلام لك الله لحلنا خي دنقلي بسقاخو أدى እግዚአብሔር ብሪታ ሰራዊት ሰላም ለካ አለሁ ስኺ ካበንስት ብርኽቲኺ ፍረኸርሶም ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ተመስገነ ይኹን። እቶም ኣብ ተፈላለየ ኩርናዓት ዓለም ኮንኩም ነዚ ናይ ምሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብዘ ዘለኹሞ ትፍጽም ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። ነዛ መዓልቲ ምሳና ዝጀመርዋ ዘይወድእዋ ንግሆ ብጥዕና ተሲኦም ብጥዕና ዘየለዉ ብዙሓት ኣለዉ። ንዓና ግና እግዚኣብሔር ኣምላኽና ጀመርናዮ መዓልቲ ክንውድእ ከይንሓምም ጥዕና ከይንደክም ሓይሊ ብዝተፈላለየ ፈተና ድማ ከይንዕንቀፍ መገድና ኣቕኒዑ እግዚኣብሔር ኣምላኽና ነታ ዝሃበና ሰዓትን መዓልትን ኣብ ቤቱ ንምስጋና ንጸሎት በቲ ዝገበረልና ኸነመስግኖ በቲ ደለናዮ ክንልምኖ ብዝኣበስናዮ ድማ ይቕረበለልና ንኽንብሎ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዑ ይኹን። እቲ ዘብጻሕናዮ ጸሎት ተማህለልናዮ ምህለላ ድማ እግዚኣብሔር ኣምላኽና ሰሚዑ ክቕበለልና ድማ ፍቓዱ ይኹነልና። ኣቐድማ ኣቢልና ወንጌል ዮሐንስ ምዕራፍ 17 ካብ ቁጥሪ 5 ክሳብ 11 ርኢና ነርና። ደጊመ ኸንብቦ እየ። ወኣቦይ ሕጂ ድማ በቲ ዓለም ከይተፈጥረ ኣባኻ ዝነበረኒ ክብሪ ኣባኻ ኣኽብረኒ። ነዞም ካብ ዓለም ዝሃብካኒ ሰባት ስምካ ገለጽክሎም ናትካ ነበሩ ንዓይ ሃብካኒ ቃልካ እውን ሓለዉ። እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። እቲ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ። ኣነ ካባኻ ከም ዝወፃኹ ድማ ብሓቂ ፈለጡ። ንስኻ ከም ዝለኣካኒ እውን ኣመኑ። ኣነ ምእንተኦም እልምን ኣለኹ። ናትካ እዮም እሞ ምእንቲ ዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ። ኩሉ ናተይ ናትካ እዩ።
اتناتكاون ناتئيو أنا ون أباتاتهم كبركو دقيمسي أنا أب علم ينبرن إيه نساتهم قنا أب علم اللو أنا ون أبا خمس ألهو قدس أبوي نزم ذهب كان نخمان حدا ما أنتك خونو بسمكا حلوهم بود زعمن نايزل عالم هيوات اللو كبرن مسجانان نأملاخنا يخون كم مزاربي تار السنة قصرة الشعاتة أنا ما أنت عمل من اللهو ناتك أيام ما أنت زم ذهب كان نمبر ما أنت علم سي أي لمنن أيام أبزا ساعات زيئة أباي حديرو أملاخنا نخلنا زخون كزاربنا ناتمبر ناتيك يزارب لسانيك أبا اللي كل خاتكم أبصلتكم ذكرني نأن سمعوا قالوا دما بإمنات تملئنا بمنفسو تمريحنا كن سمعوا أملاخنا ناي منفس مساغتي أأذاننا كخفتلنا سناي فقادو يخونلنا إذا معرف عسرت شوعت فلي زبلت معرف إيا إذا معرف عسرت شوعت انتهي مخانا زنقرني من الله إذا معرف عسرت شوعت انتهي مخانا زنقرني من الله وانجيل ماتيوس معرف شدشته دك أمازامرتين كريستوس انت أميلمو صلاة مهارنا مسبلوه كم زي إلكم صليو إلو كما إلهم كصليو كم زلوئو نجيروهم إذا معرف عسرت شوعات تجنا كم جمرت أخسع مودعتا قويتا سلينا زصليا صلات كم مخانا يا تنقرنا سلدك أمازامرتون سلا كل مؤمنان قويتا زصليا صلات يا سماين مدرن كحلفيو قالي جنا أي كحلفنيو حجي أبي ما نبه خوينو أيكون أنزل من النازل أزل من لما نازل صلى صلاة زجنتايو زال علماويو هياويو نس هياو قالوا هياو سلازخونه اتحسب صلى صلاة كل جزين تايو هياو أيو أمبار إذا معرف إزيام تإزاز أيكونتن ويدم حقال نجار أيكونتن إذا معرف إزيام قويتا ناب أبو سليهم سلخلو زصليا صلاة إيا اتذهب كان نقال هبكوهم نساتهم تقبلوا أنا خباخاهم زوز أخو دما بحق فلتو نسخاهم زلا أكنون آمنوا مسبلة أنا مأنتهم انتهي قبر اللهو إلمن اللهو ناتكا يوم مأنتي إزوم ذهب كان إمبر مأنت علمسي أيلمنن مأنتي ذهب كان توم ذهب كان إمبر مأنت علمسي أيلمنن أبوتات أديتات أحوات أحات نحنا هي بجزي أبيهر مخانا نحنا نايجزي أبيهر أملاك مخانا انت دعا فليتنا كم تجزي أبيهر زبلنا دما ننبر انت دعا خوينا إذا صلت قويتازي نعنا انت قبرنا ايو حيلنا ايو ولتانا ايو سقعنا ايو دقافينا ايو مرحنا ايو دما أنا انتم
إلمن اللهو ناتكا يوم نعي دما أنا دما ما أنت زوم ذهب كان نمبر ما أنت علمسي أي لمنن إيه كله ناتي ناتكايو اتناتكا ناتايو أناون أباتاتهم تاي قبركو كبركو نأب نولد نمنفس قدس نتسئلنا فلالنا أين رئومنا كله ناتي ناتكايو اتناتكاون ناتايو أناون أباتاتهم كبركو دقيم أنا أب عالم أينبرن إيه زي أبتخبابي قويتا درو سقلت وازي ما سقلت كنا سقلت كنا نايز عالم زي تلقو وديو نابلتي أبي ربو زي خدلو كنيات زنبرأيو أنا دقيمسي أنا أب عالم أينبرن إيه نزازمت عالم قديفيا خيدي أنا أبز عالم أينبرني نساتهم قنا أب عالم اللو حلو أملاخ زد لينا معاسيو حجي أبز عالم إزياء كلنا إنا كابز عالم زمسكدنا حلو آيد لينا ديو آيد لينا نيو شعوناي هيابيو شعوناي فرديو شعو دما كما عصبها كاب قويتا اتقبلوا أيو حلوة زد لينا قنا حجيو دقيم أنا أب عالم أينبرني نساتهم قنا أب عالم اللو أنا ونبا خمس اللهو قدس أبوي نزم ذهب كاني كمانا حدم انتو خونو بسمك حلوهم كبرنا أملاخ يكون نزم ذهب كان نسي كماخا كمانا حدم انتو خونسي بسمك انت يقبرهم بسمك حلوهم كبرنا أملاخ يكون أبوتات أديتات أحوات أحد إزوز أولوت زي نعوء نبؤ كمؤ كمبؤ كنمثل مسؤ مسبؤ حدا خنكون مأنتي بسمكا حلوهم إلو قويتا زيز الليو سلي سليخوم أيو إزوز أولوت زي قاريدو إزوز أولوت زي كللو إزوز أولوت زي حليو دما جز أملاخنا مودعتنا تسبيعو انري اللو يقبر لنا أبوتات أديتات أحوات أحد أونجل لقاس مراف أسران كلتن قطر سالاسان كلتن قويتا نتليك هواريات نقدس بيتروس انتا إلوو أنا قنا امنتك خي تتأفئ ما انت خالمنكو نسخادما مستملس كان تايقبر نحواتك أنا نعيهم اتناتك ناتي إمو اتناتي دماناتك إمو تايقبرهم بسمك حلوهم نبيتروس دما قويتان تايزبلو زلبزي أنا قنا امنتك خي تتأفئ انت يقبركو ما انتاخا لمنكو نسخادما مستملسكا نحواتكا أنا نعيهم سرناي سيطانسي كم سرناي انتا إزبلو كحيكم دلي أنا قنا امنتك خي تتأفئ ما انتاخا لمنكو نسخادما نحواتكا تملسكا أنا نعيهم حجون امنتنا خي تتأفئ حجون سيطان كم سرناي كي حاحينا
كاب أملاك كيرحقنا كابتنا تيقوم زبلنا كيفلينا كابت بسمك حلوة متبهلنا كي نوتس تاي كنقبر قبعنا أب أمنات كنصنع أمناتنا خينة أفق نعملاخنا انتاخن بلا قبعنا حيل هابنا أونجلي يوحنس عرف 14 قطر 16 انت عايز بلنا أنا خانا بخل منو إيه نسد ما نزل علم مساخاتكم زنبر كالع مصانا نعي كهبكم أيو دقيمو قويتا أنا خا نبو كل منو أيه اتسلي سليهم اتنعين عهم كوهابنا قويتا نبو ظلمنا زلو انت دعا جزياوي زي كونه زل علماوي نسد ما نزل علم مساحاتكم زنبر كالع مصانا نعي كهبكم أيام نزل علم زنبر هي بعملاخ سبع يحدقك كانيو هي بعملاخ نباريئو هي بعملاخ زل علماويئو نسد ما نزل علم زنبر كالع مصانا نعي كهبكم أيو جميرنا كينا قارص أميننا كينا خحد قريبنا كينا رحق ناتو خوينا كينا خون لومي اتنزل علم مسانا زنبر كالع صقام حيل منفس قدوس انتاي قبرلنا كسبنا ويكسدلنا حجون فقادك يخونلنا كنبلو يقبعنا أبقدم يوحنس مراف كلته قصر حدن قصر خلتن عاتوم دك ايه حاتيات ما انت خيتو قبرو إذ اصحفلكم علخو حدكو حاتيات زقبرن تلو تبقى أبو اللونا نسو إيسوس كرسوس اتصادق أيو نسو دما بناي حاتياتنا متعرق أيو بناي حاتيات كل عالم دما أيو مبر بناي حاتياتنا تراي أيكونن كبرن مسجانان نعملاخ يخون هواريا يوحنس آتوم دك أي حاتيات من انت خيتو قبروسي إزي اصحفلكم علخو حاتيات كنقبر جرين لايت يبلنان حاتيات كنقبر أي تفقدنان حاتيات كنقبر فقاد أي توهبنان حادكوا حاتيات زقبرن تلوغنا انتاي بلالو تبقى أبو نسدما إيسوس كرسوس اتصادق بناي حاتياتنا متعرقي بناي كله علم حاتيات مبر بناي حاتياتنا تراي أيكونان حاتيات كنقبر أي تفقدنان انت حاتانا انت ودقنا انت أبسنا انت تقاقنا خانتا إزبلنا زلو أبو طبقا مس أملاخ متعرقي نسدما إيسوس كرسوس اللونا إزبلنا زلو أما أمن حط اللو أمن ود قلو أمن أبسلو تاي كنقبر نابت طبقا زخونه نابت متعرقي زخونه نابت صادق زخونه إيسوس كرسوس انت كنقبر نابو خنطمت أملاخنا سقيلي حدا قنان تودقنا متنسي كتسق تدلينا إيقن تريحقنا مقربي كنقرب تدلينا إيقن تحطانا حطاتنا مدمسسي حطياتنا خدمسس تدلينا إيقن حطيات من انت خيت قبرو إذا صحفلكم اللهو حداكو حطيات انت قبرقنا تبقى أبو اللونا نسدما إيسوس كرسوس أيو حجدي إذن دابل زلمنا نازل كرسوس
ኣይኮነን እቲ ሓንሳብ ዝለመኖ እንታይ እዩ ዘለዓለማዊ እዩ ህያው እዩ እሞ ግን ናብኡ ክንጥምት ግባአና ናብቲ ጠበቃና ናብቲ ጻድቕ ናብቲ መተዓረቂ ናብቲ ብናይ ሓጢአትናን ብናይ ሓጢአት ዓለምን ምስ ኣምላኽ ዘተዓርቀና ምስ ርእሱ ሓደ ዝገብረና ናብኡ ክንጥምት ይግባአና ኣብ ራእይ ዮሃንስ ምዕራፍ 10 ቁፅሪ 15 ዝኾነ ይኹን ኣብ መጽሓፍ ሕይወት ተጽሒፉ ዘይተረኽበ ናብቲ ቐላይ ሓዊ ተደርበየ ካብዚ ከምዚ የጥዕነና ዝኾነ ይኹን ኣብ መጽሓፍ ሕይወት ተጽሒፉ ዘይተረኽበ ናብቲ ቐላይ ሓዊ ተደርበየ እቶም ኣብ መጽሓፍ ሕይወት ዝተጻሕፉኸ ሰም ሓጢአት ዘይገበሩ ድዮም ነዚ ዓለም ብቕንድስና ነዚ ዓለም ብንጽህና ዝወድእዋ ድዮም ኣይኮኑን ዓለም ተወድእ ድያ ኣይተወድእን እያ እቲ ፍልልይ እንታይ እዩ እንተደኣይልና እቶም ኣብ መጽሓፍ ሕይወት ዝጸሓፉ እንታይ እዮም ኢልዎም እቶም ክዳውንቶም ብደም ገንሸል ዝሓጸቡ እንታይ እዮም ንሳቶም ብፅዓን እዮም ሎሚ ብስጉእ እንዶምን ክንቅደስ ሎሚ ብንስሓ ክንሕጸብ ስጉእ እንዶምን ንስሓ ዘድልዮ ንመን እዩ ንሓጢአተኛ እዩ ዝሓጠተ ተነሲሑ ዝሓጠ ድማኒ ብስጉእ እንዶምን እንተበሊዑ ስሙ በየሎ ኣብ መጽሓፍ ሕይወት ኣሎ ዝኾነ ይኹን ኣብ መጽሓፍ ሕይወት ተጽሒፉ ዘይተረኽበ ናብቲ ቐላይ ሓዊ ተደርበየ ነዚ ናብ ቐላይ ሓዊ ዝድርበ ዘሎ ጐይታ ለሚንሉ ድዩ ለሚንሉ ወይ ምኽንያቱ ጐይታ ንኹሉ ይለሚኑ ግን ናብቲ በጃ ዝኾነካ እንተ ዘይጠሚትካ ወዲቕካ ደደይ ተሲእኻ ጠፊእኻ ተደይ ተመሊስካ ርሒቕካ ተዘይ ቀሪብካ ንኣምላኽ ድማ ኣብ ክንዲ ልብኻን ገጽካን እንግድዓኻ ሂብካዮ ትነብር እንተ ደኣ ኾንካ ኣብቲ መጽሓፍ ሕይወት ኣስማትና ኩሉ ይክእልን እዩ ኣብ መጽሓፍ ሕይወት ተዘየሊኸ ናብ ቐላይ ሓዊ ተደርበየ ቐላይ ማይ ኣይኮነን ዝብለና ዘሎ ቐላይ ሓዊ ምክንያቱ ካብ ቐላይ ማይሲ ወይ ሓምብሽካ ወይ ሓምባሲ የውፃካ እዩ እዚ ቐላይ ሓዊ ዝግን ዘለዓለማዊ ድሕሪ ፍርዲ ጐይኻ ዘይትወፃሉ ንዘለዓለም ዓለም ድማ ዘይጠፍእ ሓዊ እዩ ኣምላኽና ግና እዚ ድዳልየልና ኣይኮነን ዘዳለወልና ካልእ እዩ እዚ ብምርጫና እናኣትዎ እዩ እሞ ሎሚ ኣብ መጽሓፍ ሕይወት ዘጽሕፍ ተግባር ኣብ መጽሓፍ ሕይወት ዘጽሕፍ መገዲ ክንሕዝ ግባአና መዓስ ሕጂ ኣነ ምእንትኦም ልምን ኣለኹ ናትካ እዮም እሞ ምእንቲ ዞም ዝሃብካን እምበር ምእንቲ ዓለምሲ ኣይልምንን እየ እሞ በዚ መፀዋዕታ እዚ በዚ ጐይታ ዝጸለየ ጸሎት ኩልና ናብ ምንታይ ኢና ተጸዊዕና ናብ መኣዲ ድሕነት ናብ ዘለዓለማዊ ሕይወት ናብ ዘለዓለማዊ ዕረፍቲ ብስሙ ክንሕሎ ናተይ ናትካ እዮም እቲ ናትካ እውን ናተይ እሞ ኣቦይ ኣነ ናባኻ መጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ብስሙ ተሓሊና ናቱ ናይ ኣቦኡ ኾይንና ክንነብር እግዚአብሔር ይሓግዘና ኣብቲ ተሓንጸጸልና ኣብቲ ተፈቕደልና ክንነብር እግዚአብሔር ሕጂ እውን ባዕሉ ይሓግዘና ኣብታ
ቁጥሪ 15 ኣብዛ ምዕራፍ 17 ቁጥሪ 15 ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ካብቲ ክፉእ ክትሕልዎም እምበር ካብዛ ዓለም እዚ ከተውፅኦም ኣይኮንኩን ዝልምን ዘለኹ ምክንያቱ ኣብዛ ዓለም እዚኣ ክፍኣት ስለ ዘሎ ኣብዛ ክፍኣት ዘለዋ ዓለም ካብቲ ክፍኣታ ክሕልወና እምበር ካብዛ ዓለም እዚ ከውፃኣና ኣይኮነን ካብዛ ዓለም እዚ ንወፅእ መዓቲና ብሞት ምስተፈለና ኣብዛ ዓለም እዚ እናነበርና ግና ሓለዋ ኣምላኽ የድልየና ምክንያቱ እቲ ግብሪ ሓጢኣት ኣብዛ ዓለም እዩ እቲ ግብሪ ጽድቂ ድማ ኣብዛ ዓለም እዩ እቲ ካብዚ ምስከድና ኣብ ቅድሚት ፈራዲ ኣብ መድሃኒ ዓለም ንቐርቦ ሽዑ ንስራሕ ኣይኮንናን እንታይ ደኣ ደሞዝና ንምቕባል እዩ እሞ ሕጂ ኣብ ዓለም ከለና ክንሕሎ ካብ ዓለም ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ እዚ ዓለም ብዙሕ ግናይ ነገር ኣለዋ እሞ ካብቲ ግናይ ካብቲ እከይ ከውፃኣና ክሕልወና ከፅልለና ኣምላኽና ሰናይ ፍቓዱ ይኹነልና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽኒሉ ይስማዕኹም ይቐኒየለይ በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ باسم قدوس سمك بنصح لنا أبزور يا مقدسك نركبالونا لدت بيتالين تمكت يوردانوس ሃይማኖት ተዋህዶ ድህነት ሥጋ ነፍስ እጃ ሁሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌፋሲካና ታጐይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ ነትና ንምጽናዕ ባዕልኻ ርዳና መንፈስካ ብምላእ ባርኽ ጉባኤና ወሃብ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ እስራኤል መጻ ይረዳነ ወያድኅነነ
ሚካኤል መጻኢ ረዳነ ወያድነነ ተፈንዮ ተፈንዮ እምአርያም ከመያድነነ ተፈንዮ ተፈንዮ እምአርያም ከመያድነነ ሚካኤል መጻኢ ረዳነ ወያድነነ ሚካኤል መጻኢ ረዳነ ወያድነነ ተፈንዮ ተፈንዮ እምአርያም ከመያድነነ ተፈንዮ ተፈንዮ እምአርያም ከመያድነነ ሚካኤል መጻኢ ረዳነ ወያድነነ ሚካኤል መጻኢ ረዳነ ወያድነነ ተፈንዮ ተፈንዮ እምአርያም ከመያድነነ ተፈንዮ ተፈንዮ እምአርያም ከመያድነነ መናሎ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ እንታይ ኣሎ ስኻ ዘይትኽእሎ እንታይ ኣሎ በኣኻ ዘይኮነ እንታይ ኣሎ ስኻ ዘይትኽእሎ እንታይ ኣሎ በኣኻ ዘይኮነ ዓሰይ ዓሰይ ተሓጒሰ ኣነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኣይጠምንየ ዝብላዕ ስኢነ ማና ዘውርድ ኣምላኸይ ኣሚነ ኣይጠምንየ ዝብላዕ ስኢነ ማና ዘውርድ ኣምላኸይ ኣሚነ መናሎ መሓሪ ከማኻ መናሎ መሓሪ ከማኻ ኩሉ ድማ ይጽበናዓኻ ኩሉ ድማ ይጽበካባኻ ኩሉ ድማ ይጽበናዓኻ ኩሉ ድማ ይጽበናዓኻ ኣጭንቕኒ
موصئ سينا بحر زمكل أملاخي آمين عاجنغني موصئ سينا بحر زمكل أملاخي آمين من علو محاري كماها من علو محاري كماها كل دما يسبنا عها كل دما يسبل قبها كل دما يسبنا عها كل دما يسبنا عها ومنو مهاري زكماك ومنو مهاري زكماك وكل يسيفو تشياك أين كل يسيفو تشياك أين كل يسيفو تشياك أين كل يسيفو أملاخ يوم عقبة أيداوي يلنا وغا كامل ما تيتنسيه أكد مخاتدفيه أملاخي خامو يملخك نقوسي خامو ينقسك نفسنا وأملاخي معقوة أيداوي يلنا وغا كامل ما تيتنسيه أكد مخاتدفيه أملاخي خامو يملخك نقوسي خامو ينقسك نفسك نوى أملاخي معقوة أيداوي يلنا وغا كامل ما تيتنسيه أكد مخاتدفيه أملاخي خامو يملخك نقوسي خامو ينقسك رأي كبرن مسجانا إجابير أملاخنا يكون آمين زمارينا زماري ملاك تتقبل يقبلنا آمين دكنا دماغ زمرو ولو ينبركم آمين قدس إجابير أملاخنا سلا كله تمسكن آمين سلا زعل الزيئة تمسكن سلا بيزي تمسكن سلا بهوات بتعن حل خادم معنا بقدس بتخا مسجانا نسألت سلا زعخ خبكنا تمسكن كل ما أكابنا دما عخان خبرين عنا دما مودعتنا متصبقي قبرلنا قدس إجابير أملاخنا كم ذا بيت أمدراويت بيت كان قابا أزلنا قصرنا خي قد لي أبطا سماوي تنزل على ماوي بيت كادما كفلك هلو أننا نخل ناس حاجزنا ناتكايم ناتيم دما أمو بسمك حلوهم كم تبهلي حلواخا صلالك مريحنتك رديئتك دما أي فلينا آمين زقالك نباري إمو نحنا لبقرنا أبتحت حلواخا أبتحت صلالك كنعرف نبغاك نقرب السخارد عنا آمين بإمنة حيلنا كل تمسنا وخنا تمتنا خنسقرو حجون إمنة وسخنا آمين عالم سلام نزازل لنا يهاجر سلام نهاجرنا نهزبنا نقرابتنا من قنا سلام هبنا ترخيبي وزل سلام دمنا حق سلام فتصم سلام قبرلنا آمين قدس إجابير أملخنا حيم ممزلو كلهم أسماتهم تفلتهم حمامهم تفلت أبي مهلامون تفلت يخمن كلهم كم حدا سبقر كابس حيهم أب حزن زلو أنا نعيم زعرف من قص خورسهم تأميم زلو نسعيم
بسقام نفس تأثر تحيم أبس أبان زلوا مسترف ترلهم زوفروا دحان يتولنا زوجشوا دحان ملسلنا كلهم وليدنا نعبيهم زلنا وداتهم أولدهم عبيتهم نعشهم بارخلنا نعاخا زخون قبرلنا نعاخا زي كونا يتهابنا ملأك قدس ميكائيل إيكاد ما ترادأنا بتصوم زد ما نبوتاتنا نبيات كم تقبل كلهم نعنا دم ما تقبل لنا نسخات ولدوا اللي بزدالوا صوم قبرلنا نعم نسخانا بقربان زبق أو صوم قبرلنا برهان الدت كاد ما بدحنا سلامة بصحنا بنادينا قدس رنجل مريم أمالاد النت بنا ملأك ترادأنا بنا نبياتنا وريات نسألك عن سمايتات نسألت هاي تفلينا سانا زو عالكان مسكنك سانا خطحدر دمان معقبك لأن بيتنا رما بدحنا سلامة أتولنا أبسماياتنا برابونا سمكاي قدس من قصات فاركا خمتا أبسمايكم ودمام دريخون عيلات انجرانا لما احنا نزبدلنا بدلمكم زحالقنا بدلنا أبسانا ندقلنا كفاد احنا نمبر فتنا يتتولنا من قصن حيلين كبر نزل عالمنا تكاين ما أمين أوزت يا مريم نا قدس قبرين ملا سلام تا سلام لكم لنا غدن قلي خبي سقاهون دقلي داي جابي هرتوات قويتا سراوي سلام لك الله السخيك عبان سبرفتيك فركر سوار وملتز أقا جابي هرمساقي وفست دسولك عطياتنا خسر يلنا نفت ودخل يسوس كرسوس من تانا محرات لمن لنا أمين يفتاه ويسري اكزينا واملاكنا وداني يسكرسوس كاني كانا سريات يردم ساسي أبسا ولدو لبركساتي برهان أنتم أبيه كانت وعيد يكونات ودان سارقوس أنات ببسمكم كونوا فتانون صحاني يرسين كلون سميات جزيو مهارن كرسوس مال عصر تغلط جزيو مهارن كرسوس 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 بزحلف محرنا بزمص حلونا بافن منفس قدس بنت اجتنا مريم مهارن كرسوس مال عصر تغلط بنت اجتنا مريم كرسوس بنت اجتنا مريم كرسوس بنت اجتنا مريم كرسوس بنت اجتنا مريم مهارن كرسوس بنت اجتنا مريم كرسوس بنت اجتنا مريم مهارن كرسوس بنت اجتنا مريم مهارن كرسوس بنت اجتنا مريم كرسوس بنت اجتنا مريم كرسوس بنت اجتنا مريم مهارن كرسوس بنت اجتنا مريم كرسوس بنت اجتنا مريم مهارن كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ